እትምገበዎ ምግቢ ጾታዊ ርክብ ናይ ምፍጻም ዓቕምኩም ጽልዋ ከም ዘለዎ ትፈልጡ ዶ? ጾታዊ ርክብ ናይ ምፍጻም ብቕዓትኩም ከተመሓይሹ ትደልዩ እንተኮይንኩም እቲ መልሲ ኣብ ኣመጋግባኩም እዩ ዝርከብ። ኣብዚ ቪድዮ ጾታዊ ርክብ ቅድሚ ምፍጻምኩም ብፍጹም ክትምገበዎ ዘይብልኩም 8 ምግብታት ኣየነኦም ምዃኖም ክንርኢ ኢና። ኣብ ዝቕጽል ቪድዮ ድማ ጾታዊ ርክብ ናይ ምፍጻም ዓቕምኩም ንክውስኽ ዝገብሩ ምግብታት ሒዘልኩም ስለ ዝመጽእ ሰብስክራይብ ምግባር ከይትርስዑ። ሰላም ጤና ይሃበለይ ተኸታተልቲ ፍኖት ክሊኒክ እትገብሩ ምንቅስቃስን ኣመጋግባኹምን ጾታዊ ርክብ ናይ ምፍጻም ዓቕምኩም ከዳኹሞ ወይ ድማ ካሕይሎ ይኽእል። ንኣብነት ምውስዋስ ኣካላት ድሕሪ ምግባርኩም መብዛሕትኡ ግዜ ናይ ስምዒት ምውሳኽ ትዕዘቡ ኢኹም። ዝተመጣጠነ ምግቢ እውን ንዓጋቢ ጾታዊ ርክብ ኣዝዩ ኣገዳሲ እዩ። በዛ ኣጋጣሚ እዚ ሓደ ምግብታት ድማ ንጾታዊ ዓቕምኩም ምስ ግዜ የዳኽምዎ እዮም። ከምኡውን ብልዕቲ ወይ ድማ መትሎ ደቂ ተባዕትዮ ናይ ዘይምልዓል ፀገም ይኽሰት እዩ። እምበኣር ቅድሚ ጾታዊ ርክብ ምግባርኩም ፈጺምኩም ክትምገብዎም ዘይብልኩም 8 ዓይነት ምግብታት ሕጂ ክነግረኩም እየ። እቲ ቀዳማይ ኣልኮላዊ መስተ ሓንቲ ቢኬር ቀይሕ ወይኒ ምስታይ ቅድሚ ጾታዊ ርክብ ጽቡቕ ስምዒት ክፈጥረልኩም ይኽእል እዩ። እንተኾነ ግን ብዙሕ ምስታይ ዋላ ሓንቲ ኣይጠቅምን። ስለዚ ልዕሊ ዓቕን ምስታይ ንፀገም ዘይምልዓል ብልዕትኩም ወይ መትለኩም يختل بتوسخي الكلاو مسته نصوتاو دليتكم كغورو يخእል እዩ ንነዊሕ እዋን ብበዝሒ እንተሰቲኹም ቴስቶስትሮን ሆርሞንኩም ክቕንስ ይገብር እዚ ድማ ምስ ግዜ ጾታዊ ርክብ ናይ ምፍጻም ድሌትኩም ብምቕናስ ንኻልኦት ፀገማት ጥዕናውን የቃልዐኩም እቲ ካልኣይ ድማ ጨው ዝበዝሖ ምግቢ ፈጺምኩም ክትምገቡ ይብልኩም ጨው ዝበዝሖ ምግቢ ክትምገቡ ከለኹም ጸቕጢ ደም ክውስኽ ይገብር ባንጻሩ ድማ ናብ ንኣሽቱ ክፍል ኣካላት ዝኸይድ ምዝውዋር ደም ይንኪ እዚ ድማ ኣብ እዋን ጾታዊ ርክብ ብልዕትኩም ወይ መትለኩም ንከይልዓል ይገብር ብተወሳኺ ኣብ እዋን ጾታዊ ርክብ ዕግበትኩም እውን ጽልዋ ኣለዎ ቅድሚ ጾታዊ ርክብ ጨው ዝበዝሖ ምግቢ ክተወግዱ ኣለኩም ብፍላይ ብሕማም ደም በዝሒ እትሰቃዩ እንተኮይንኩም ኣዝዩ ሓደገኛ እዩ ኣብ እዋን ጾታዊ ርክብ ብልዕቲ ወይ መትሎ ናይ ዘይምልዓል ፀገም ብቐሊሉ ጥዑይ ምግቢ ብምምጋብ ክመሓይሽ ይኽእል እዩ ኣብ ፋብሪካ ዝተዓሸጉ ምግብታት ከም ቺፕስ ከምኡውን ልዕል ጨው ዘለዎ ምግብታት ክተወግዱ ኣለኩም ከም በርገር ዝኣመሰሉ ዝተሰርሑ ምግብታት ፋስት ፉድ ከምኡውን ሽኮር ዝበዝሖ ምግብታትን ፈጺምኩም ኣይትጠቐሙ እቲ ሳልሳይ ድማ ቡን እዩ ቡን ካፊን ስለ ዘለዎ መነቃቕሒ እዩ ግን ቅድሚ ጾታዊ ርክብ ምፍጻምኩም ክትሰትይዎ ኣይምከርን ብመጽናዕትታት ከም ዝተረጋገጸ ቡን ንደረጃ ሴረም ኮርቲሶል ከዕብዮ ይኽእል እዩ ሆርሞን ኮርቲሶል ናይ ሻቆሎት ሆርሞን ኮይኑ ህድእ ንኸይትብሉ የጸግመልኩም ናይ ጾታዊ ርክብ ዕግበት ንኽትረኽቡን ብልዕትኩም ወይ መትለኩም ደው ንኽብልን ኣእምሮኩም ህድእ ክብል ኣለዎ ሻቆሎትን ፍርሕን እንተሃሊኩም ኣብ እዋን ጾታዊ ርክብ ጽልዋ ይሕድር እቲ ራብዓይ ቅመም ዝበዝሖ ምግቢ ፈጺምኩም ኣይትመገቡ ቅመም ዝበዝሖ ምግቢ ንስርዓት ምሕቃቕ ምግቢ ይጎድኦ እዩ ብፍላይ ብፀገም ከሽዓብ ወይ ጋስትራይት ከምኡ ዝኣመሰሉ ፀገማትን እትሰቃዩ እንተኮይንኩም ናይ ምቕሓር ወይ ከዓ ኣሲድ ሪፍሌክስ የኸትል ምቕሓር ወይ ኣሲድ ሪፍሌክስ እንብሎ ሓደ ግዜ ቃንዛ ዘለዎ ክኸውን ይኽእል እዩ ኣብ ሓደ ሰባት ድማ ሕማቕ ጨናኣፍ የኸትል እሞ እዚ ድማ ንጽቡቕ ስምዒትኩም ይጎድኦ ሓምሻይ ጥዑም መስተታት ምውጋድ ከም ሶዳ ዝኣመሰሉ ጥዑም መስተታት ንሆርሞን ቴስቶስትሮን ይቕንስዎ እሞ ኣብ ነዊሕ እዋን ጾታዊ ርክብ ናይ ምፍጻም ዓቕምኩም የዳኽሞ ጥዑም መስተታት ልዑል መጠን ሽኮር ስለ ዘለዎም ምስ ሩግድን ፀገማት ሜታቦሊዝምን ዝተኣሳሰሩ እዮም ሻድሻይ ስብሒ ዝበዝሖ ስጋ ክትጥቀሙ ይብልኩምን ምክንያቱ ስብሒ ዝበዝሖ ስጋ ልዑል መጠን ስብሒ ስለ ዘለዎ ናብ ብልዕቲ ወይ መትሎ ደም ንክውሕዝ ዝገብሩ ሰራውር ደም ክዕፀው ስለ ዝገብር እዚ ድማ ንነዊሕ እዋን ብልዕትኩም ወይ መትለኩም ንከይልዓል ይገብር ስለዚ ስብሒ ዝበዝሖ ምግቢ ኣይትመገቡ ሻውዓይ ሽኮር ዝበዝሖ ምግብታት ኣይትመገቡ ኩሎም ሽኮር ዝበዝሖ ምግብታት ድንገታዊ ናይ ሽኮር ሙስኽ የኸትሉ እሞ ንነዊሕ እዋን ናይ ኢንሱሊን ሬዚስታንስ የኸትሉ ሽኮር ዝበዝሖ ምግብታት ልዕሊ ዓቕን ሩግዲ ስለ ዘኸትሉ እዚ ድማ ንምዝውዋር ደምን ንመጠን ቴስቶስትሮን ንኽቕንስ ይገብሮ ኣብ እዋን ጾታዊ ርክብ ኣዝዩ ውፅኢታዊ ንኽትኾኑ ዝገብረኩም ልዑል ምዝውዋር ደም ኣብ ዝህልወሉ ግዜ እዩ ሻምናይ ሽጉርቲ ንጥዕናኹም ጉድኣት ስለ ዝኾነ ኣይኮነን
شجرتي بقليلو حماق جنا سلزلون حماق جنا أب سلزختلن قدم تصاو ركب فتصيم كوسر يبلن أب تصاو ركب تصب جيزك تحلفون تدليهم نمت أمرتكم سمعتكم كجود إزخل زخانة نجار كتقاموا يبلكمن شجرتي دما جنا سلزفتر أب وات تصاو ركب تصب وسمعت أي فترة لكمني سلازي تخطاتلتي فنوت كلينيك نزوم مقبسات اليوم كتوجدوا مالكم بفلاي قدم تصاو ركب فتصيمكم كتقاموا لهم يبلكمن بحفشة أب مزوار دمهم قدات وي حماق صقبات زسعب زخانة قدات زلو لمدي كتقبروا يبلكمن اتزعبي جيجا بزحات سبات نصاو ركب ازمق تمقب مستبحالو اتوصيت أب وشت حدا معلتي وي حتصير جيزي زرق يمسلو ازي فتسيمو جيجا أملاها طيب أكلاتنا كم مقبن نزرخبو نطرى نقارن لوطن جيزي يدليو بأمقاقبا زرق لوطي قلطف زي خونس بس جيزي زمتسيو إن مقوى مقبي كم مدحانيت بقلطف أي سرحنيو نقابلنات حدا سب لعل ناي فيتامين دي حزرت انت قاطيمو فيتامين دي نمتكا كم مقبن المركبي كاليو ناتو قلت جن بقلطف نمملا وي نمتكا ناي فيتامين دي توسخت مدحانيتات بملكع كنين وي مرفق يأزازلو سلازي أبسطاو ركبون أما قاقبا قلطف لوط كمز أي خلين خون مس جيزيجن نبقعت أفتات مابسطاو ركبهم نممحياش يتأكميو سلازي أكلاتنا قاسيلو سلازلوات فتسيمهم تسفاق تورتي بالخمر نلوم يزاد لخلهم فيديو نازي مسل نيرو أبز قصد الفيديو خاعة قد متصطاو ركب كتمكبوهم زكبا مقبي حيزالكم سلازي متزق سبسكرايب بمقبار سدرا فنوت كلينيك يخونو كال اكسر حالكم تدليو حساب انت هالي دما أب كومنت سيكشن صحفوا لي أبز قصد الفيديو كسام نرخب سلام صنحو